دحر كوينات راشا عجا سبيس ستيشن انتاي كخونيو ازي عالم لخاوي مدبر مرمر طفر وي انترناشنال سبيس ستيشن يو علتاو دما نعلمنا بغلطة 250 مايل ساب ساعت اندات حنببه نعسر تشدشت جزي زورا كاب كل تشح عامة مرتات حيزو دما نكاب لعل درزن زبسحن استفل عليها هقرات زموصو تمرامرتي كم ممرامرن بوتا كوينو كقلقل صنحلو مبزحتهم كابتوم تمرامرت دما راشاويان امريكاويان مخانم يفلط نزحلف 10 عامታት نابز بوتان مخادن مملاسن كقلقلات زصنح منكركرات دما هاجر روسيا التفرين سويوز استبهلا منكركراتين هاجرات روسيان امريكان لعل حيارات هاجران عالمنا كم مخانن متن بوزح بوليتيكاو فليات زرأيلن هاجرات كوان تخونا ابتا فرقن نتي مدراو فلياتن نقول اون زيفن نحل حدنات حاجة كوقعدات صنحنا لوا أول حلقاتيت ناي عام 2022 روسيا نيوكرين مسوررت جن أمريكا قل ملاش نمهاب بمبال أبلع لروسيا عبيت إجادات أمبيرالا قل كاباتهم دما نيندوستري أيرن تأفرن انتلاين بروغرام هو نمورات زعلهم يوم degrade their aerospace industry including their space program. بدحرز مجلسنا جو بايدن حلاف تقال هو روسيا زخونة أتو ديمتري روغزين منالبات نت مدبر تأفر كعنو هو يوم زبل قبر ملسي بمنقد ناي تويتر حسابه هابه بدحرزي روسياويان تمرامرتي كان مدبر مرمر أمريكان دا وصو زرقين نمدبر زفلي وزرقي سنح فيديو تزرقحه زمدنا معراباويانن روسيان دما ابتزلا على وطر بزحه امباركس نلو مابزا مدب نتقصيلو كمص زخل عجاز مدبر تأفرزي انتا يكخون زبل حتو زتنتن مدب كهلو ناي سناي مكتر أب أوان زحل كينات أمريكان حبرت سوفيتن أبناي هو ودريان تسميدن نيران ماني مجمرتا نابكوا خبتي كبس حزخل تكنولوجيا معبل. The cold reaches of the universe must not become the new arena of an even colder war. إزي خوننبر تأفر نكلتي أتن هاجرات السمامعو بحساب نكسر حز جبر بوتاوني. حبرت سوفيت نني علمنا فلاميت ساتلايت مونجافن ناي مجمرتا يوري غاغارين استبهاله ودسب نابت أفر ملآخن إزو كلو ناي أمريكا أبولا 11 ناور حيكن من معلاباي زخون زلو. Вас понял, все нормально, совершенно спокоен. إذن كلتا هاجرات بحبار ودسب ناور حين مستاد يحاسبا من باروني فلت. إزي أموداتا نكلتي أتن هاجرات أبتا سمامعي دوكين سيستم نكحبرا مخنيات كم زخون ما يحبر. Instead of building weapons in space, Russian scientists will help us to build the International Space Station. بدحرزي أب شحن شعات 275 عامة مرت منكر كرات كلتي أتن هاجرات أبت أفر كم زرخابات قبره. And liftoff of Discovery on a bold new era of spaceflight between the United States and Russia. دحر حيدات عامتات دما أمريكا نتأفرتنياتاتن ساتلايتن داغماي أب تغميكو على بزخئلا شاتلات جيركا المملاس زخئل حدا فولي ناي سبيس شاتل بروغراما دالوت. حبرت سوفيتون بوغنات أفرتنياتات أب تأفر نوي حوان أب زون حلو كم منبرن ممرامرن بوتا كوينا تقلقلهم ميرس تسميت ناي مجمرتا مودلاوت مدبر تأفر نمهنا استبقوزو. أب تمساسا لوان أمريكا، جابان، كندان حيالو إيروباوين هاجراتن بحبار بموخان ناي جزار سن مدبر تأفر نمهنا مدباوتا.
ኣብ 1991 ዓመተ ምህረት ዝሑል ኩናት ተዛዚሙ ሕብረት ሶቪየት ምስ ፈረሰት ግን ኣሜሪካን ሩስያን ዝርርብ ሰላም ጀመራ። ሓደ ካብቲ ብቀዳምነት ዝተሰማማዓሉ ነጥብታት ድማ ኣብ ጠፈር ሓቢርካ ንምስራሕ ዝብል ነበረ። ነዊሕ ከይጸንሑ ድማ ንኣሜሪካውያን ጠፈርተኛታት ዝሓዘት ኣሜሪካዊት ናይ ጠፈር ሻትል ምስታኑ ሩስያውያን ተመራመርቲ ሒዛ ዝነበረት ሚር ዝተሰመየት ሩስያዊት ናይ ጠፈር መንኮርኮር ተጸንበረት። ቀጺሎም ሩስያውያን ጠፈርተኛታት እውን ኣብቲ ኣሜሪካ መንኮርኮራታ እትሰርሓሉ ቦታ ሓቢሮም ክሰርሑ ጀመሩ። ሩስያ ድማ ኣብቲ ናይ ሓባር ውጥናት ጣብያ ተጸንበረት። ቀዳማይ ክፋል ናይቲ መደበር ጠፈር ኣብ 1998 ዓመተ ምህረት ናብ ጠፈር ተለኣኸ። ዕላምኡ ድማ ንሓድሕድካ እንዳተመላልኣኻን እንዳተሓጋገዝካን ንምስራሕ ዝብል ነበረ። እቲ መደበር በዞም ኣብ ስእሊ እትዕዘብዎም ዘለኹም ሞዱላት ዝቆመ ኮይኑ ገሊኡ ብሩስያ፣ ገሊኡ በኣሜሪካ፣ ገሊኡ ድማ ብጃፓንን ካልኦት ሃገራትን ይውነን ወይ ይቆጻጸር። ኣብዚ ሩስያ ንመጓዓዝያ ናይ መደበር ጠፈር ክትቆጻጸር እንከላ ኣሜሪካ ድማ ዝበዝሕ ሓይሊ ኤሌክትሪክ ትህብ። እቶም ተመራመርቲ ኣብዚ ቦታ ብምዃን ብዛዕባ ዝተፈላለዩ ሕማማት ክሊማዊ ለውጢ ኣብ ዓለምና ኣትክልቲ ብኸመይ ዓብዩ ወዲ ሰብ ኣብ ጠፈር ንነዊሕ እዋን ክጸኒሕ ይኽእል ዶ እንተጸኒሑ ኸ ኣብ ኣካላቱ እንታይ ዓይነት ለውጢ ከምጽእ ይኽእል ንዝብሉ ሕቶታት ንምምላስ ብኣሽሓት ዝቑጸሩ ዝተፈላለዩ ዓይነታት ምርምራት ይካይዱ። will permit quantum leaps in our research in science, communications, in metals and in life-saving medicines which can be manufactured only in space. እዚ ሓቢርካ ኣብ ጠፈር ዝግበር ኣህጉራዊ ምትሕብባር ድማ ካብ ግዜ ናብ ግዜ ዓበይቲ ዓወታት እናመዝገበ ክኸይድ ጀመረ። ከም ውጽኢቱ ድማ ኣሜሪካ ከይተረፈት ነቲ ካብ ነዊሕ እዋናት ሒዛ ክትጥቀመሉ ዝጸንሐት ናይ ሻትል ላንች ትካላ ጥሮታ ብምውጻእ ሙሉእ ብምሉእ ኣብተን ሩስያ እተፍርየን መንኮርኮራት ሶዩዝ ተጸግዐት። ብከምዚ ኣገባብ ንሓድሕደን እንዳተሓጋገዛ ድማ ክሳብ 2014 ተጓዓዛ። እንተኾነ ግን ኣብ 2014 ዓመተ ምህረት ሓደ ሓድሽ ነገር ተኸስተ። Russian tanks, choppers and troops. Vladimir Putin moves to annex Crimea. ኣብቲ እዋን ሩስያ ንዩክሬን ብምውራር ንዞባ ክሬምያ ኣብ ትሕቲ ግዝኣታ ኣእተወታ። በዚ ዝተቆጥዐት ኣሜሪካ ድማ ኣብ ልዕሊ ሩስያ ተረርቲ እገዳታት ኣንበረት። በዚ እገዳታት ናይ ኣሜሪካ ዘይተሓጎሰ ሓላፊ ራሽያን ስፔስ ኤጀንሲ ዝኾነ ኣቶ ዲሚትሪ ሮግዚን ብመንገዲ ናይ ትዊተር ሕሳቡ ኣቢሉ ንኣሜሪካ ጠፈርተኛታታ ብትራምፖሊን ገይራ ናብ ጠፈር ከምትልእኹም ኣፈራርሐ። ይኹን እምበር እዘን ክልተ ሃገራት ነቲ ኣብ ምድሪ ተፋሒሙ ዝነበረ ግጭት ናብ ኣህጉራዊ መደበር ጠፈር ክወስድዎ ኣይደፈራን። ስለዝኾነ ድማ ሓላፊ ኣሜሪካዊ ትካል ናሳ ብዛዕባ እቲ ብመራሕቲ ሩስያ ዝተለኣኸ ናይ ትዊተር መፈራርሒ ቃላት ክጭነቕ ዘይመረጸ። እንተኾነ ግን ሎሚ ዲፕሎማስያዊ ዝምድና ኣሜሪካን ሩስያን ድሕሪ ዝውሕል ኩናት ናብቲ ዝተሓተ ደረጃኡ ወሪዱ ይርከብ። ይኹን እምበር እዚ ወጥሪ እውን ነቲ ኣብ ጠፈር ዘሎ ዝምድና ዘን ክልተ ሃገራት ክጸልዋ ኣይተረኣየን። ስለዝኾነ ሩስያውያን ጠፈርተኛታት ንኣሜሪካዊ መሳርሕቶም ጠፈርተኛ ምስኦም ሒዞም በተን ሃገሮም እትፍርየን ሶዩዝ ዝተሰምያ መንኮርኮር ገይሮም ናብ ምድሪ ተመሊሶም ይርከቡ። ቀጺሎም እውን ኣብ ወርሒ መጋቢት ናይ ዓመት 2022 ተወሰኽቲ ጠፈርተኛታት ናብ ISS ልኢኾም ኣለዉ። ንሕጂ ድማ እታ መደበር ጠፈር ካብ መብዛሕትኡ ኣብ ምድሪ ዘሎ ጂኦፖለቲካዊ ጸገማት ተኣልያ ሙሉእ ኣተኩርኣ ኣብ ስራሕ ብምግባር ትሰርሕ ኣላ። People have problem on Earth, on orbit. We are not like we are one crew. ኣብዚ ግን ሓደ ዝተሓበ ሓቂ ኣሎ። ንሱ ድማ እቲ መደበር ጠፈር ክሳብ 2015 ዓመተ ምህረት ንከገልግል ተባሂሉ ዝተሰርሐ ብምዃኑ ኣብዚ ሕጂ እዋን ኣመና ኣሪጉ ምህላው ይሕበር። ይኹን እምበር እተን ሃገራት ክሳብ 2024 ዓመተ ምህረት ዘካይድ ስምምዓት ብምግባር ገና ይጥቀማሉ ኣለዋ። ኣሜሪካ ክሳብ 2030 ዓመተ ምህረት ንክትጥቀመሉ ብምባል ክትፈርም እንከላ ሩስያ ግን ገና ኣይፈረመትን ዘላ። ዝኾነ ኮይኑ ግን እዘን ክልተ ሃገራት ኣብ መጻኢ ኣብ ጠፈር ዝተፈላለየ መደባት ከም ዘለወን ይሕበር። ውልቀ ኩባንያታት ኣብ ዝቕጽል 10 ዓመታት ናይ ባዕለን መደበራት ጠፈር ንምህናጽ መደብ ከም ዘለወን ክገልጻ ጀሚረን ኣለዋ። ኣሜሪካዊ ትካል ምርምር ናሳ ድማ ኣብኣቶም ክምርኮስ ከም ዝደሊ ዝሕብር። ኣብዚ ሕጂ እዋን ኣሜሪካ ሙሉእ ኣተኩርኣ ኣብ መስራሕ ኣርተሚስ 2 እዩ ዘሎ። ብዛዕባ ኣርተሚስ 2 ክትፈልጡ ምስ እትደልዩ ንዕኡ ዝምልከት ሰፊሕ መደብ ኣብዛ ቻነል ኣቐዲመ ዘርጊሐ ስለ ዝነበርኩ ኬድኩም ክትዕዘብዎ ትኽእሉ ኢኹም። ብሕፅር ዝበለ ግን እዚ ፕሮጀክት ወዲ ሰብ ካብ ምድሪ ናብ ወርሒ ንምብጻሕ ዝብል እዩ።
It is the stated policy of this administration to return American astronauts to the moon within the next 5 years. The first woman and the next man on the moon will both be American astronauts. እምበኣርከስ ናይ ኣሜሪካ መደብ ድማ ናብ ወርሒ ብምኻድ ናብራ ብምስራት ቀፂልካ ድማ ምስ ካልኦት ጉዱሳት ሃገራት ብምትሕብባር ናብ ፕላኔት ማርስ ምጓዓዝ ዝብል እዩ። ኣብዚ መስርሕ ግን ክልተ ሃገራት ኣይክሳተፋን እየን፣ ሩስያን ቻይናን። ምክንያቱ ሩስያ ካብ 2026 ዓመተ ምህረት ሒዛ ናይ ገዛ ርእሳ መደበር ጠፈር ንምህናጽ ክትምድብ እንከላ ቻይና እውን ብተመሳሳሊ ካብ ዓመት 2022 ዓመተ ምህረት ሒዛ ናይ ገዛ ርእሳ መደበር ጠፈር ንከተዳሉ ጀሚራ ብምህላዋ እዩ። ብተወሳኺ ቻይና ናብ ወርሒ ንምብጻሕ እውን መደብ ኣለዋ። በዚ መሰረት ሩስያ ኣብ 2024 ዓመተ ምህረት ተሳትፋ ካብ ኣህጉራዊ መደበር ጠፈር ማለት ISS ምስ ተቋርጽ እቲ ንሳ ተካይዶ ዝነበረት ናይ ናቪጌሽንን ካልኦት ስራሓትን ኣሜሪካ ምስ ከም SpaceX ኣመሰሉ ግላውያን ትካላት ብምትሕብባር ከተካይዶ ከም እትኽእል ይሕበር። SpaceX ንብዙሓት ጠፈርተኛታት ናብ ጠፈር ብዓወት ዘብጽሐ ብሉጽ ግላዊ ትካል ኮይኑ ናይ መጀመርታ ተልእኹ ኣብ 2020 ዓመተ ምህረት ካብ ጽጌተኛነት ሩስያዊት ሶዩዝ ወፂኡ ባዕሉ ብዘፍርያ መንኮርኮር ዕውት ናይ ጠፈር ተልእኹ ዝፈጸመ ትካል እዩ። ኣብ ዩክሬን ተወሊዑ ዘሎ ኩናት ግን ንምዝዛም ኣህጉራዊ መደበር ጠፈር ISS ከቀላጥፎ ይኽእል እዩ። ግዳ ሓቂ ኣቀላጢፎስ ሃገራት ነናተን መደበር ጠፈር ንክሃንጻውን ኣብ ምሽብሻባት ይርከባ ኣለዋ። ኣብዚ ብሓቂ እቲ ኣብ ሓደጋ ክኣቱ ዝኽእል ኣብ መጻኢ ዘን ሃገራት ኣብ ጠፈር ሓደ ሓቢረን ክሰርሓሉ ዝኽእላ ናይ ሓባር ባይታ ክረኽባ ይኽእላ ድየን ዝብል እዩ። እቲ መልሲ ምስ ግዜ ዝረኣይ ኮይኑ ንሎሚ ዝሓሰብክዎ ንመጻኢ ናይ ኣህጉራዊ መደበር ጠፈር ማለት ISS ትንትን መደበይ ግን ኣብዚ ይዛዝም። ካብዚ መደብ ቁርብ ሓበሬታ ረኽብኩም ትኮን ድማ በዓል ሙሉእ ተስፋ እየ። ኣብ ዝቕጽል ብኻልእ ዝተፈለየ ትሕዝቶ ክሳብ ንራኸብ ኣብ ዘለኹም ሰላም።